لو ما كنت مالي أمينة أمينة مريض عقا حيزة مسينة أمينة أمينة مريض عقا حيزة مسينة سنة الليل أفضل خليقا بصنعتك دور مسائقا سعيري ترانا كل زحري أمور الزري لعقات فري نصبح انتبه بالحق ولا قبه تحس السلمي لما كنت مالي أمينة أمينة مريض لعقا حيزة سينة سلام تخطاتلتنا نايز channel كما تكونوا تبوك تكونوا ناي وتر تمنيتيو لومي بزعبا قطبا وددر تكالا عينت كوينات زبلو زلويو مخنياتو لومي زلنا ياتينا زلنا مدرخ كل بعيني وددرن متهللاخن يزرا زلو قدم ان كان هبان زنبره نقد لومي كستكي عبللني بخمي كحنكل خل بخمي كودق خل بخمي انا لعل السنه تحت خيد خل ناته بهلا هاجرات نتي ترى نقد زنبره ونا وق يغيروا اللوا ስለዚህ حلف كتب لاب زخونه ميديا تريد وور زبل ابستفل عليهم تسمعوه امونغو تشاينا امريكان بعبي زرا زلو كون كله اوروبا حبرت دمالك كمتناي ناتو استراتيجي كاي مسلنن ግን ነትናይ አሜሪካ ተኸቲሉ ምስ ቻይና ዝገብሮ ዘሎ ክንሪና ኣብ ሓቀኛ ዝኾነ ውግ ወይ እውን ሓደገኛ ዝኾነ ኩናት ምስ ራሽያ ኣብ ገጢሙሉ ዘሎ ኣክንዲ ናይ ሰላም መንገዲ ዝፈጥር ምስ ቻይና ድማ ናይ ኩናት ናይ ንግዲ መስሪ ከፊቶም ከም ዘለው ነቲ ጀሚሮም ዝነበሩ ድማ ክቕፅልዎ ምዃኖም ገሊፆም ኣለዉ እንታይ ማለትና እዩ ኣብዚ ቪድዮ እዚ ናይ መንጎ ቻይና European Union زلوا European Union كبال كله جن حدا بلوك يو جرمن تيرب حلوا فرنسا تيرب حلوا طليان تيرب حلوا يوكين تيرب حلوا كن فتنينا كله أمونغتي فاشن زبال إندستري بچاينا كمات زخلن حدش حبريتا ويمون مسيرة حبريتا وتي زلون كرينا مسوز تاز ما بقول من قدي بوتين وين كابتلت يوم تودا درتنا أمريكا مني خاتم الرئيس مستبهله حدا جرى ملسي ولا نسون كرينا مجمريا كن بزانا نقدر نجمرينا لايك جبور سبورت جبور مساعد صنعه. Let's start with this one. What's going on here? Now let's talk about China and the European Union. They could be headed towards a full-blown trade war. Brussels is moving ahead with its plan to block imports of Chinese EVs. And Beijing is responding in kind. Let's bring you the latest. This week, the European Union started imposing tariffs on Chinese EVs. It is targeting all major car brands from Chinese companies like BYD, Geely and SAIC. هجي انتاينا نرزلنا أوروبا وحبرت ناي تشايناويان كامبانيتات جينا أب سرح زي أتواوي أب سرح دي كونس ني عداغاني عالم أبي أفركتون زي بلن كل جينا نخيمة تا الجدا ويون تعريف ويون جبري بمبزح كسب 4% جبري بمقبار نتعداغا كابنا أوروبا عداغا كلاني فتنا لولتن كامبانيتات كم سخت جبر كلها كل جزء proportional تمتات أني جبر ملسن تتوهيبك يلا خاد معناته ናይ ቻይና ዕዳጋ መን ቢሒትዎ ነይሩ ተይልና ናይ ጀርመን ካምፓኒታት ናይ ፈረንሳ ካምፓኒታት ናይ ጣልያን ካምፓኒታት ብፍላይ እቲ ላዥሪ ብራንድ ዝበሃል ናይ መርሴዲስ ኣውዲ ፖርሼ ፈራሪ ኩሎም እዚኣቶም ኣብ ቻይና ዓብ ቦታ ዘለዎም እዮም ስለዚ ልክዕ ከምቲ ንሳቶም 4% ዝብልዎ ዘለዉ 4% ኣብዚኣቶም ተገይሮም ጠቕላላ ኮላፕስ ክገብሩ እዮም እዞም ካምፓኒታት እዚኣቶም ናይ ቻይና ዕዳጋ ድማ ዓብዩ ስለዚ ኣብ ቬትሮ ዘሎ ሰብ እንታይ እዮም ዝብሉ እምኒ ክድርቢ የብሉን እንዲ ዝበሃል ኣብ ናይ ቬትሮ ገዛ ዝቕመጥ ሰብሲ እምኒ ክድርቢ የብሉን ይዝባል ኤሮፓ ድማ ቬትሮ ዝቕመጡ ሰባት እዮም ተቐዳዲሞም ግን እንታይ ገብሩ ኣለዉ እምኒ ናብ ቻይና ይድርቢ ኣለዉ ቻይና ኸ እንታይ ግብረ መልሲ ክትቦም ትኽእል እዚ ንዛረቦ ዘለና ኣብ ጀርመን እንተለኻ ፈረንሳ እንተለኻ ኣብ ስዊድን እንተለኻ ብኸመይ ክፀልወካ ምዃኑ ምክንያቱ እዚአን ሃገራት እዚኣተን ናይ ካር ኢንዱስትሪ ዓበይ ዘለዎም ጣልያን እንተለኻ ዓብ ናይ መኪና ኢንዱስትሪን ቴክኖሎጂን ቤዝ ዘለወን እየን ስለዚ እዚ ዝግበር ዘሎ ናይ ቻይና ዕዳጋ ዓብ ዕዳጋ እዩ እንታይ ግብረ መልሲ ክቡ እዮም ንሂወትካ ተራክልዎ ስለዛ ምስተውዓለ የድልዮም ብፍላይ ጀርመን ዘለዎም To Western car makers like Volvo, Volkswagen, BMW and Tesla. If any one of these companies imports cars from China, they will be subjected to tariffs. Tariffs that range from 17.4 to 37.6%. Earlier, these car makers have 10% ዝነበረ ወይ 14% ዝነበረ ታሪፍ ናብ 30 ሾመንተን ክሳብ 40% ኣብፂሖም ዘለዉ ይዝንገር ነቲ ታሪፍ ማለት ስለዚ ኤውሮፓ እዚ ኻ ስለምታይ ኣሜሪካ ካብ 10% ዝነበረ ናብ 100% ስለ ዘደየበቶ ልክዕ ከም ናይ
كان أمريكا قد يحمل زم أوروبا دما يدفعهم سلزلو نتوم ناي تشاينا كامباني نكي عوتو زجبر زلو ناي تشاينا كامباني بخمسة تعاقتو ما يتغلني عند تارجت ناتهم كوين زلو تزي هابتمي زلو زب عالم زبس زلو هند زلو ديو أب أفريقيا زلو دي نزوم هزب زيوم أبزيوم يتمخاين ناتنا زيادة كشيت معناته صحيح اللوم سولار إنرجي كدليوميو ندادي يبلومن مخاين كدليوم كله دما أكن بنداد بخبر تجزأ بساعات ناتهم نابنت إثيوبيا حنت كابزياتهم إلكتريك كارس بزي إلكتريك كار بتعدي ماكينة كأتي لهم زلوية مسلمتاي دي قال لنا ساعات لنا لذي كاب نداد كاب دقمت إن أنا مخاين بكلنا كتما دس قبلنا نا إلكتريك كارس بحسور كاب تشاينا جزينا بتناتنا زلو ساعات تشارج غيرنا وطبعا بخوم كنا كايدوينا بمبال حدا كابز دراماتيك زخونه سقوم توسيدهم أمريكا دم حقوسات هيكونوا بزي I'm very sure رز بوليسيز تغيرون تعطي قبروا مخانه معناته أمريكا ندهدك الشيء يعتدل ስለዚህ ነቲ ዝኩሉ ናይ ክላይሜት ዶ ገለ ዶ እናበሉ ከግርዑን ኢንቫይሮንመንት ናትና ትረስናላ ገለ እናበሉ ዝዛረቦ ዝነበሩ ኩሉ በንጻር እዮም ሰርሑ ዘለዉ ሎም ረይዎ ምክንያቱ ኤሌክትሪክ ካርስ ምስ መፀ አንጻሩ ክዛረብ ጀሚሩ had to pay a 10% import tax. Now these new tariffs are over and above the 10%. So why is the EU imposing such high taxes? Well, Brussels says they're necessary. It says Chinese government extends unfair subsidies to EV makers, and the result is this. Chinese cars, or cars made in China, are cheaper than those made by Western companies. So now Europe is imposing tariffs on Chinese-made cars to undo their... حسيتي تبلو زلا نتنا أوروبا بروباغندا كدقم تفتن زلا نا تشاينا ماكينة سابسيدي يبلو قلي يبلو استراتيجي نايتي منغستي اتن كامباني تادما كاب مجمريو بلان حيزان كسر حاصل جمرا ناي ندادي قدمي 5 عامات تذكروا تخينكم 2010 زنبره غزي تذكروا تخينكم تشاينا مالت ببكلاتي هاجر نخندي كقصل خلي زبال نيرو بتعمه بكلا لبمات فيلم نيرو سلازي تايلم بخمسه خنقصل هاي نخلينا دراماتيك زخونه لو تخنقبر كنكل علينا لهم بكلا زس ابزا بلا نجر تطو كن بلو لنا لهم حدا كابت قند بمنጭ بكلا دما فابريكاتاتو من كال دما مخايناتو مينيرو سلازي ازك غيرت خوينو ناي ابز ناي environment friendly زخونه تكنولوجي كنتلنا بمبال ابز الكتريك فيهيكلز ماسيفلي انفستيجيت منغسي انتي دا غبر نيرو نتنز بكلا مخاينه او خلونا عتاتنسي قصيلكم زورك بالنيرو exactly نسز زغبرو نزي تشاينا زغبرو كغبرو سلازي كل انتي بللو منغس سابسيدي غيردو استراتيجي غيردو غل غيردو كل حسوت يزي كلام فارغ يبلو بعرب دايزي تودا ديركا مستسعر كان زي بريزنت ساسبلا فير كومبيتيشن زبال نزربات راي نمشكت يم زتقوم ليلوم تقند علاماناتهم كومبيتيشن فير يكونن كل غزي نساتهم ام فير ادفانتج كلهم مالو نسم عبلالنتن قدامنتن كوابو مالو تخاله ግን كسعب كخلالو ስለዚህ نسوم زي قدمو ودير تخينو كحنكلون كودقون كقاصلون يم زدليو زيانا نريا زلنا تشاينا ابتو ودير نساتهم زبلو نخالد عالم زفرارو لزنبر تشاينا بتعمل دفرارو نيرو بلانيت تبكل لخي بسنك زي هاجر زيا بلانيتنا انا بحدقات وردالا قالوا نجر كقبر لكم يلوم دبما فيهم لهم نيرم قال غيرهم عالمنا ملو مفتوح مزغبرو نو سخم سبسيدي غيركم سي اوفر كاباسيتي مخاين الكتريكنا عالمنا زدلس بغلط تفري والله من عناسك اتفطرنا له كم تسمعي فلتني تزي زغرم كانت ميديا سلو دقاصرو ولا بتصلاله زدم زرباناتهم غيرهم نخل سب كم زي حقنا زلون غيرهم يمكن من زفتن زلو اكزاكتلي نزي دماي زناتي channel تخكلني حبريته خمزه يكونن جيجا مخانون نعلمنا زدل تكنولوجي زي بفلاي هاجرات افريكا لكلهم قد مخلون دما ايرترا وناي هوب بفلاي زناي صعد غداي ابزناي سولار زغبر زو انفستمنت ماسيف لتغيراتو ناي بندادي زخيد ماكينه يليانيو سلمتاي ندادي يبلنا نبعدنا ندادي كاب دغه دولار كفيل كاي خاتمصو حيا لنا نفاس لنا غوبታት لنا وحيز لنا كاو كمنጭ زغل استفلاله صعات مزغبركا اذناي نداد مخاين كتطفو ختكلالك electric cars كتكم كتكلالك نتقطع بعد ما عب بوستي كقبر لزغل السمالتي unfair advantage and restore some balance for European players. The introduction of tariffs is not an objective per se. It is a means to correct an imbalance, an unfair competitive situation to the detriment of producers of electric vehicles. اتزغرم كاوروبا حبرتسي اتم كامبانيታት ኣብ ጀርመን ዘለውን ኣብ ኤውሮጳ ዘለውን ሓግዙና ይብልዎን ወይ ተኸላኸሉልና ይብልዎን በንጻሩ እዚ ትገብርዎ ዘለኹም እዚ ፖሊሲ ተጣጣትዎ ዘለኹም ንረብሓና ህዝብኹም ኣይኮነን ንዓና ነቶም ካምፓኒታት ዝጠቅም ኣይኮነን ንዓና ክትጠቕሙና ተደልዮም እንታይ ኢሎም እቶም ኮርፖሬሽንስ እቶም ካምፓኒታት ናይ መኪና እኮ ዝብለኩም ዘለዉ
ናይ ቻይና መኻይን ኤሌክትሪክ ካርስ ሕሱራ ስለ ደፍረዩ ክስዕሩና ይክእሉን እዮም ንገሊአን ክንገዝአን ንኽእል ኢና ንዐን ገዚእና ድማ ኣብቲ ውድድር ክነኣቱ ንኽእል ኢና ንሕና ዘድልየና ዘሎ እዚ ታክስ ትገብርዎ ዘለኹም እዚ ቢሮክራሲ ትገብርዎ ዘለኹም እዚ ዓጀውጅው ትገብርዎ ዘለኹም ግደፍዎ ኣየድልየናን እናበልዎም እዮም ኣንጻሮም ስለምንታይ እቲ መንግስቲ ኣብ ኤሮፕ ኣብ ብራስለስ ኮፍ ኢሉ ዘሎ ንህዝቢ ይኹን ነተን ካምፓኒታት ዘገልግል ኣይኮነን እንታይ ዳ ነቲ ናይ ወታደራዊ ሓይሊ ናይ ኣሜሪካ ናይ ኣፅዋር ዝሸይጥ ውግን ወረ ውግን እናገበረ ክነብር ዝደሊ ነቲ ስልጣን ገቢቱ ሒዝዎ ዘሎ ናቱ መጋበርያ ስለ ዝኾነ ነቶም ኮርፖሬሽንስ ናይ ጀርመን እዮም ቶም ቀንዲ ምስ ቻይና ዝነግዱ እቲ ናይ ካምፓኒታት ናይ ቻይና ብምሕያለን ጀርመን እዮም ከሰዩ ዝኽእሉ ኖ we don't need that ናበልዎም ከለዉ ይገብርዎ ኣለዉ ቻይና ግብረ መልሲ ክትምኻነ ድማ ነጊራላ ግብረ መልሲ ተይባ ድማ ኤሮፓ ኣብ ከመይ ዝበለ ሓደጋ ክወጥቁ እዮም in the EU compared to those who are producing vehicles in China. Last month, Brussels and Beijing began discussions. The goal was to find middle ground to avoid a full-blown trade war. But there is no deal yet. Both sides say they're still talking. Clearly, they're not making progress because China is now taking retaliatory measures. It is going after European brandy. Now, China is a major buyer of this product, and it has now launched an anti-dumping investigation against brandy imports from Europe. China's Commerce Ministry is leading this probe. It says Europeans are selling brandy below market rates. So, እቲ ጉዳይ ነዚ ገዳዚ ምስ ኣወጁ ናይ ኤሮፓ መራሕቲ በብሓደ ተመራሪሖም ንቻይና ክልምኑ እዮም ከይዶም ምክንያቱ እቲ ኤሮፓዊ ሕብረትን እተን ሃገራትን ስምምዕ ስለ ዘይብለን ብፍላይ ናይ ጀርመን ቁጠባ ናይ ቁጠባ መራሒ ከይዱ ኣብ ክልምን ቅድኒው ክንረዳዳ ኢና ሓራይ ገለገ ነገር ክንገብር ኢና ኢሎም ክሳብ ዕለት 5 ዕድል ሂቦሞም ነይሮም ናይ ወርሒ 7 ማለት እዩ ነቲ ፖሊሲ ኢሎሞ ዘለዉ ክስርዝዎ ኤሮፓዊ ሕብረት ክስርዞ ኣይከኣለን ስለዚ ቻይና ድማ ናብቲ ዘድልያ ኩነታት ናይ ሓሰማ ድዩ ናይ ወይኒ ድዩ ናይ ካልእ ሕርሻ ዝያዳ ኤሮፓውያን ኣብቲ ናይ ሕርሻዊ ነገር እንዮም ኣብ ቴክኖሎጂ የለውን እንዲኦም ኣብቲ ናይ ሕርሻ ንሶም ክሸጥዎ ዝኽእሉ ንዕዑ ቸክ ይገብርዎ ኣሎ ምክንያቱ ብቐሊሉ ካብ ካልኦት ሃገራት ከምፅዎ ስለ ዝኽእሉ እዚ ብራዚል ድኻ ተምፆ ካብ ካልኦት ሃገራት ተንቀጥታ ምስኦም ፅቡቕ ዝምድና ዘለወን ካብኡ ክገዝዎ ይኽእሉ ነዞም ሃገራት ኤሮፓ ድማ ነዚ ክሸጣ ዝኽእላ ዝነበራ ሃገራት ብጣዕሚ ክሳራ ይወጥቀን ነተን ካምፓኒታት ድማ ዕንወት እዩ ማለት እዩ ስለዚ እንታይ ማለት እዩ ኩሉ እዚ ዝገብርዎ ዘሎ ንረብሓ ናይ ኣሜሪካ እዩ ኤሮፓ ዋላ ሓንቲ ትኸዝበ የብላን ኣብዚ እተን ካምፓኒታት ብከምዚ ክተጥዕነና ኣይትኽእልኒ ኢኻ ምክንያቱ ያ ሓደ ናይ ቻይና ዕዳጋ ኣብኡ ክኣትዉ ይኮኑን ካልእ ድማ ኣብ ደረጃ ዓለም ከነመን ኢኻ ክትወዳደር ከከይድካ ንካልኦት ሃገራት ናይ ቻይና መኻይን ኣይትእትወ እናበልካ ዲኻ ክትጉስጉስ ንኣብነት እታ ዝሓሰረት ኤሌክትሪክ ካር ናይ ተስላ ክንደይ 30,000 ዋጋ ናይ ቻይና ዝሓሰረት ግን 10,000 ዋጋ ኣብዚ ግዜ እዚ ብዙሕ ህዝቢ ብሰንኪ እዚ ምንሃር ናይ ወጋታት ኣብ ድኽነት ወሪዱ ከሎ ብ10,000 ገዚኡ መኪና ንኸይዝውር ብ30,000 መኪና ንኽገዝኡ ይግድድዎ ኣለዉ ስለምንታይ ንበዓል ተስላ ንምክልኻል ተስላ እኳ ኣክቹሊ ነፍሳ ዝኸኣለት ብራንድ ስለ ዘለዋ በዚ ክፅላይ ትኽእልኒ እያ ኦፍኮርስ ናይ ቻይና ካምፓኒታት ቀዲሞሞ ከም ዘለዉ ኢሎን ማስክ በዓሉ ተኣሚኑ እዩ Weeks ago, Beijing ordered a similar investigation against European pork. And there's speculation that European cars could be next. Reports say China could target luxury or ultra-luxury cars from brands like Porsche and BMW. Exactly. እተን ዓበይቲ ብራንድስ ክስሕንዋ ምዃኖም ራዕዲ ኣትይዎም ኣሎ ኣብቲ ካር ኢንዱስትሪ ዘሎ ብርክታት ናቶም ታሕቲ ኸይዳ ኣሎ ጭንቀት ድማ ላዕሊ ገፂኡ ዘሎ They could face a 25% tax. China is definitely going to retaliate in some form or a way. And the unofficial Europeans are going after Chinese EVs. In return, China is targeting European brandy and pork and possibly European cars next. And that's making the car makers nervous. Take Volkswagen, for instance. It is Europe's biggest car maker. The brand has a sizable presence in China too, and it is vocally expressing its anger against Brussels. It is against the European Union's tariffs. The company has in fact issued a statement. Let me quote from what they've said. The timing of the EU Commission's decision is detrimental to the current weak demand for battery electric vehicles in Germany and Europe. So, ናይ ብሓቂ እንታይ እዮም ዝብሉ ዘለዉ እቲ ዝዓብየ ናይ ካር ኢንዱስትሪ ናይ ኤሮፓ ምሉእ ናይ ዓለም ምሉእ እውን ዝነበረ ሕጂ ናይ ኤሮፓ ዘሎ ፎልክስቫገን ዝበሃል እቲ ናይ ጀርመን ፋቬ ወይ ከዓ ቢደብልዩ ዝብልዎ ፎልክስቫገን ማለት እዩ እንታይ ኢሉ ኣሎ እዚ ናይ እዩ ፖሊሲ ዘተኣታትዎ ዘሎ ብፍጹም ጥቕሚ ንዓና ኣይኮነን እንታይ ዳ ዝያዳ ንዓና ዝሃስዩ መብዛሕተን ተን መኻይን ናይ ቻይና ጠለብ እውን የብለን ናብ ኤሮፓ ህዝቢ ኤሮፓ ክገዘአና ይደልን እዩ ዘሎ ኣብዚ እዋን እዚ ክሳብ ህዝቢ ኤሮፓ ዘለምደን ድማ ንሕና ከነርክብ ንኽእል ኢና እዮም ዝብልዎም ዘለዉ ብኸመይ ከርክቡ ይኽእሉ ምናልባት ኣብ ቴክኖሎጂ ድሒሮም ከም ዘለዎ እዚ ነገር ግን ክገዝኡ ይኽእሉ እዮም ካምፓኒ እዘን ካምፓኒታት ናይ ጀርመን ብዙሕ ገንዘብ እዩ ዘለወን ብዙሕ ሃብቲ እዩ ዘለወን ስለዚ ገለ ቢልዮናት ሰሊዐን ነተን ንኣሽቱ መዓት ኤሌክትሪክ ካር ዘለዋ ካምፓኒታት ዘለዋ ኣብ ቻይና ገዚኦም ኣብቲ ጌም ክኣትዉ ይኽእሉ እዮም ይፈልጡ እዮም እዚ ብራስልስ ዝበሃል ግን ንህዝቢ ይሰሚዕ ያለን ልክዕ ከምታ ኣብ ኩናት ናይ ዩክሬን ቁጠባ ናይ ኤሮፓ እናተበላሸወ ከሎ ነዳዲ ናይ ራሽያ ተሓሲሙ
ነቲ ዘለዎ ዝርከቡ ገንዘብ ኣብ ካሊእ ኢንቨስት ዝገብሮ ኣብ ሮኬታትን ኣብ ሚሳይላትን ዘጥፍኦ ዘሎ ኣብቲ ኩናት ድማ ዝኾነ ለውጢ ዘየምስ ዘሎ ኣብ ቁጠባ ድማ ልክዕ ከምኡ ኡርሱላ ቫንደርላይን ትመርሖ ዘላ ጉጅለ ብጀካ ዕንደራን ውግእን ናብ ራሽያ ናብ ፑቲንን ካልእ ዝኾነ ይኹን ነቲ ኮንቲነንት ዝጠቅም ፖሊሲ የብሉ ስለዚ ድምፂ ናይቶም ካምፓኒታት ኣይሰምዕ ድምፂ ናይቲ ህዝቢ ንየማናይ ክንፊ ይመርፅ ኣሎ እዞም ውግን ወረ ውግን ዝደልዩ ይተኣለዩልና ይብልዎ ግን ተጠውዮም ድማ ናብቲ ስልጣን በዓሎም ብሒቶም ኮፍ ኢሎም ኣለዉ ናይ ብሓቂ ዘገርም ኩነታት ኢና ንርዳ ኣለና Companies like Volkswagen feel that these tariffs would hurt Europe in the long run. Will redirect its going global efforts to Southeast Asia, to Latin America, to Middle East, to Africa, to places in the world that will welcome the Chinese brands because they're affordable. Basically, you're giving China the open invitation to go everywhere else and avoid the markets where the protections exist. The EU wants more cars to be built at home. That's the goal of any tariff, to promote local manufacturing. But that's not happening here because Chinese companies are looking at other options. For instance, BYD. They've opened up a new EV factory in Thailand, BYD. And how does it help them? By producing in a third country, Chinese companies hope to bypass European sanctions. So instead of sending their cars from Chinese factories directly, they plan to build the cars in third countries like in Thailand and then ship them to Europe from there. Brussels, after all, cannot keep slapping anyway ማዓት ፖለቲካዊ ጌምስ ወይ ካብ ቁጠባዊ ጌምስ እዩ ዘለዎም ተን ካምፓኒታት ኣብ ታይላንድ ኣፍርየን እውን ተን ናይ ቻይና ካምፓኒ ካብ ታይላንድ ክሰድዎ ይኽእሉ እዮም ካብ ታይላንድ ኣብ ፋብሪካ ናይ ታይላንድ ተሰርሑ እቲ መኪና ናይ ታይላንድ ፕሮዳክት እዩ ዝፅዋዕ እቲ ካምፓኒ ናይ መን ኣይኮነን ዘገድስ ስለዚ ንታይላንድ ካኹም ጌርካ ዲኻ ታፅኦም ስለዚ እቲ ዝፈጥርዎ ዘለዉ ናይ ብሓቂ ደስፕሬሽን ናይ ዓቕሊ ፅበት ፖሊሲ ምዃኑ ጥራይ ዝነግረካ እዚ ኻ ካበይኻ ትሪኦ ካብ ኩሉ ኣብዚ ለንቀነ ሓደ ሚኒስተር ናቶም ናበይ ከይዱ ነይሩ እዚያ መራዩ ስሓቅ ክትሞትዮም ኣብዚ እዚ ኩሉ ንፑቲንን ንቻይና ንምስዓር እዩ ፑቲን ግን ለንቀነ ክፃወተሎም ጀሚሩ ኣሎ ክልተ ቪድዮታት ክበኩም እየ እዛ ቪድዮ እዚኣ መጀመርያ እዛ ቪድዮ እዚኣ ኣብ ሶሻል ሚድያ ቫይራል ኮይና ዘላ ባይደን ለንቀነ ዝገበሮ ራእይዋ እዚኣ እናረኣኹማ ኺዱ ሓንቲ ፀላም ኣብዚ ናይ ናቱራሊ መፅኢ ሓንቲ ፀላም ማለት እዩ ንኩሎም መምስ ኩሎም ሰልፊ እናተሳእለ ከሎ ረነታ ፀላም ከመይ ገይሩ ይሓልፋ unbelievable መስኪና ይትጓል እዛ ቪድዮ እዚኣ ቫይራል ኮይና ኣላ ዘሕዝን እዩ ካብ ኩላቶም ምስ ኩሎም ብየማናን ፀጋማን ዘለዎም ሰብ እናተሳእለ ምስታ ፀላም ኣይሰኣልን እዩ እቶም ናይ ዶናልድ ትራምፕ ቲፌዞ ነዛ ቪድዮ ወሲዶማ በቃ ነዚኣ ኮመርሻል ግበራ ይብልዎ ኣለዉ ካብዚ ዝኸፍ ነገር የለን ፀለምቲ ኻ ናብዚኦም ተገቲቶም ከይዶም ዝምረፁ ነይሮም ሕጂ እሱ ምናልባት ምስ እርጋን ናቱ ኣየስተውዓሎም ክትብል ትኽእል ኢኻ ምስ ካልኦት ተሓዋቐፍ ረፍቲ ጥቃ ምስኦም ይሰኣል ነታ ጓል ግን ሓንቲ ንሳ ፍልይቲ ሕብሪ ስለ ዝኾነስ ምሳስ ክሰኣል እዩ ነይርዎ ولا حنت يجبرن ስለዚህ እዚኣ ሓንቲ ካብቲ ቫይራል ኮይና ዘላ መልእኽቲ እያ እዚ ከምዚ ኢሉ እናሃለዎ ከሎ ዶናልድ ትራምፕ ኣብዚኣ እንታይ ዝብል ኣውፅኦም ኣሎ መሲልኩም ፑቲን ከመይ ፅቡቅ ገይሩ እንድዩ ክልቲኦም ለቓዊስ ምዃኖም ፈሊጥዎም ከመይ ገይሩ ይፃወተሎም ኣሎ ራእዩ ክስሕቁ እዮም እጂ And from one election to another, Russia's Vladimir Putin says he still prefers President Joe Biden over Donald Trump as the next commander-in-chief of the United States. His remarks come despite the Democrats' poor performance in the presidential debate just last week. The Russian leader acknowledged that he saw some fragments of the president. እንታይ እስኪ ፃወታ ኣሎ ፑቲን ናይ ብሓቂ ነዚኦም ሰባት እዚኣቶም መዝሚዝዎም ዘሎ መብዛሕትኡ ግዜ ዶናልድ ትራምፕ ምስ ፑቲን ቀረባ ዝምድና ኣለዎ እናበለ እንዲ እቲ ሚድያ ዝዛረብ ኩሉ ግዜ ሚድያ ሲ ፑቲን ናብ ዶናልድ ትራምፕ ምስ ፑቲን ገለ ርክብ ኣለዎ ገለታት እዮም ዝብሉ ፑቲን ከንታይ ይብሎም ኣሎ ኣነሲ ጆ ባይደን እየ ዝመርፅ ንረብሓናትና ሲ ንዕና ጆ ባይደን እዩ ዝሕሸና ክምረፅ ይብላ ኣሎ እንታይ ማለት እዩ እስከ ሓንጎሉ ጥዑይ ስለ ዘይሰርሕ ዘሎ ዓጁዝ ስለ ዝኾነስ የዋፅኣና ይብላ ኣሎ እጅ እንታይ ኢንዳይሬክትሊ ሲ ዶናልድ ትራምፕ ንክምረፅ እኳ ዝገብር ዘሎ ናይ ብሓቂ ከምዚ ዓይነት ገይማት ሪአ ይፈልጥን ያለ ደሳቀይቲ ኩነታት ንሪኦ ዘለና ዶናልድ ትራምፕ ከዓ ነዚ ነገራት ፑቲን ከም ይፃወት ከም ዘሎ ከይነግርዎ ይኽእሉ እዮም ከም ዝቁጣዕ ፍሉጥ እዩ ንክልቲኦም እዩ ዝፃወተሎም ከምዚኣ ገይሩ እጂ ጆ ባይደንስ እንታይ ክብል እዩ ዝደልዮ ፑቲን ኣነ ንዶናልድ ትራምፕ እየ ዝደሊ እንድሕሪ ኢሉ ረይዎ ኢልናኩም እንዲና ናብ ራሻ ቅይራይ ነዚ ሃገር ከይብል እኮ እዩ ኣነ ንዓኻ እየ ዝደሊ ይብሎ ኣሎ ጆ ባይደን ማለት እዩ ጆ ባይደን እጂ እንታይ ክብል ሓስዩ ከምኡ ዝብለኒ ዘሎ ክብል ኣይክእልኒ ኩሉ እቲ ገይም ዝፃወተሎም ዘሎ ከምዛ ናይ ኤሮጳ ዝገብሮም ዘሎ እዩ ዝፃወተሎም ዘሎ ናይ ኤሮጳ መራሒ ለንቀነ ንሕበር ኣንፃር ፑቲን ደው ንበል ናበለ ሓደ መራሒ ናይ ኤሮጳ ገዲፍዎም ናብ ሞስኮ ከይዱ ነይሩ ፅኒሕልና ንሪኦ ኢና ስለዚ ክሳዕ ክንደይ ውድቀት ኣጋጢሞዎም ከም ዘሎ ኤሮጳ ኢና ንርኢ ዘለና unbelievable time እዚ ንሪኦ ዘለና ፖለቲካ ዲ ዋላ ፀወታ ከማን ክርዳካ presidential debate before adding that he doesn't really pay attention to what's going on in Washington.
Yeah, I saw some clips of the US presidential debate. I have enough things to do, so I don't really pay attention to what's going on there. Moreover, in the comments of the media, they always have certain preferences. Some are for and some are against. Now, this is not the first time that Putin has expressed his preference for سنتاي زبلهم زلوا أنا بكبز عقال وهي بايريوم ديجن قلا كليب سورية كره خلوه جن تميديا وين كل جزية سلا زارب نتحدي فوتو نتحدي صورنا بيلا جيريت أطر لهم زلوا ترامب كل جزية نيمان صار زارب تميديا نحدي فوتو نحدي سلا زغني عقال وهي بكختريو ونيتخلني خا نابلي زارب زلوا جن أنا حناسي بايدن يزحشنا تمكر زل أرجيت كنا يبلا لا يصرفوني تسمع زخنوا عن قاي بسلت سلا زلوا أرجيت عدم سلا زلوا انتاك جبر كم زغل سكن جمت نخلينا دونالد ترامب انصار أي جمتني سلازي بنزلوا بتحدي برجس بوتين أبكال لأن كان دما أب تناي شانغاي كوبريشن ساميتاتي خلو نحنا قداينا يوكرين بس بوتين تراينا كنا سما معنا خل كايل نيرو سلازي بيلا جيرو يتجيم نا جراج ودس أوتلهم زلوا تمين ستريم ميديا is falling for it. President Biden. In February, he said Russia would prefer to see President Biden win a second term and described the Democrat as more experienced and a predictable leader than Donald Trump. This was even after President Biden called Putin a, quote, crazy SOB, end quote. Listen, we talked not long ago, and you asked who would be preferred as the future president of the United States. I said that we would work with any president, but I suppose that for us, for Russia, Biden is more preferable. We understand what is going on there in the United States in terms of politics. And that reaction. So كم زين رياض لنا نحنا بس كل زخانة زمته كنصرح سقام يبلان أنت بعين مرجع وين كاب كل يوم حدا مرس عند حرمتي يمكن نحنا نمن مرس بلاله بايدن حشنا تمكر سلوزلو يزبلو زل بحفشاقن أريق سلوزل أنت كم زقبر سلدي يفلت أنا نسوي حشنا يمزولو زلو زيادة ربع زيادة ما نتم من الريبابليكان بتعمي أقول شتبلو يتعاطلنا نيم دلو تشاينا أنا راشان مفتوطم رقيبهم تعي بريزنت رئيس زي بقول له حموم ما راح سلزلنا دليتهم نخجبروا كشكعلوا لنا يقبروا معلو نابليهم زارب زلوا من البعد كم زعينة ريبورت صحتي دوت اسكسمو. Now to Britain, and campaigners are raising the alarm on behalf of the nearly 1 million children who live in poverty in the UK. Rising inflation has driven a growing number of families to the brink in the last couple of years, and now with national. Ab UK هذا مليون قلعة ab دخلنات كم تنبر زلوا 1 million children هذا مليون أزيو بزحيو هذا مليون ab دخلنات كم تنبر زلوا يزن الجرس كان تايم على تيوزي. Elections on the horizon. The next government is being urged to make the cost of living crisis their number one priority. Behind London's glittering facade, there is a lot of hidden hardship. Poor and rich live side by side. Greenwich is located in South London and is one of the poorest communities in England. Many here feel that their surroundings, the entire country, are in a state of crisis. I'm a single mum and I work 2 jobs and I'm just trying to pay nursery fees as well as school fees and then. So, ab UK بفلا أبقى كفال ناي لندن تبلش رجس بالناي بانك رسبوتا ناي تم حتى ماتن بليونيرات مليونيرات كلاس ونبرو لدي كوني كاوز كالند هرخيت كحسهم دخنت أبتحبر تسب ناس فعفايز نبرزولو تمساسالي أب أمريكا ونرجولي كالي أوروبا ونزعت زولو يزي وزا تريواد اللهم سنجل ماميا كل التشفت الناس راحكا كل التشفت الناس راحكا هيوت كبيد ولا بزحسن هذا سرح سريحكا تنبر تلغا عدلنيا بعد سقانيغا كل التشفت الناس راح حسب هيوت كبيد وزلو بزح ريبورت يدوت اب امريكا يوت كبيروبا يوت ز ريبورت زخانتاي اتزقبابي وي انفليشن زبحال زلو تجنزب بمولو برينت نا جبركا ناب وتهدروا حيل تسدن تلغا نفسه كبرينت زقبر نتقطبا زقبابي ناب تزبز تزلو معناته سب دمر هيص شمنت ساعات نزت وجنزب برينت جيروم نتزدل نجر كابخان على جزء انتلو نجرات كخبريا بعداقه معناته سرق سلازلو برينت مقبار مالت نهزبي مسراق مالتيو لك كنا نقول لك مميتي يبغى مميت جنزب حسكات دقيت كابت عداقه مع رزخونه ادل لك هذا سبقن بحبو 300 و 400 ورقه برينت جبر انتلو نتنبرت كابخان لعلي كجزء يخلي سلازي تنبرت كوحد سلازي جمرتاي كخوني اتهم نقادو كخبروا ويم وحد سلازلهم طلب كابزح سلازلو يخبروا تبع ورقه برينت ناقبره بويا لخين ناي جنزب امثيلو زغزلو انت قبري بزح غزي هيز تشيتينغ سرغي زلو منغست خميس قبر زلو منغست ايروبا هيز تشيتينغ كل زغزا برينت قبرو زلو يقبروا له خنا بالكلنا نتدم برحاتو زفسس زلو سب يسرقوا يم زلو ترديهم لو ذاتس واي منابرنا خبر زخي زلو قدامه منጭ ናይት መናብረ ወግና ይራሻ ይኮነን መንግስታት ናይ አውሮፓን አሜሪካ
ዝገብርዎ ዘለው ፕሪንቲንግ ቀዳማይ ፀገም ናይቲ ዝቕባበስ እዩ ወት ናይ ነዳዲ ንራሻ ክእግዱ ኢሎም ዝገበርዎ ንነፍሶም ለም ድሃር ምደለው እሱ ፀገም ኣለዎ ግን እቲ ፕሪንት ምግባር ትዛዕበየ ፀገም እዩ ህዝቢ ድማ ከም ዝወሪድ ኣሎ ኩሉ ሰብ ክፈልጦ Keeping private rent, like everything is so expensive. People are worried and they're counting the pennies and it's very hard for everyone now. People spend so much time and effort trying to pay rent and paying to live that they actually can quite often lose sight of their real goals and what they really want to be doing. Charities are warning that prices for food, energy and rent have increased dramatically, while incomes have not. But it's not just those on the breadline that are feeling the pinch. With inflation just coming down from a 41-year high, Britain's cost of living crisis is also hitting the middle classes. Many people So wala ati inflation hiji godil allo gala statistics kam inflation godil alla America aba Europa khublu khallo حسوت يزغطر تاتك أمنا يتخلنيها إسبيزا عبدكواك حسر يخمره إسبيزا كورن تحتر يخمره يلا إن يحسد حسر الريال أنا خبر تقضي كوينو أبيد الليتي محسارنا تقصر بعلم ناكشاشونون ناس أبا بقون زبلوز لمبر أب سوبر ماركت كيتكا كاب قدم تنبرو زغودلي واغاتري لهم دو من البات أبقى قلي داي كدلهم زلو نقرات ديسكاونتد كوينو كتريات خلطخاون جن بحفشة التعداقاتات كودل أي ريني زلو are now dependent on food banks. Families with children are often especially vulnerable. We've seen a really steep rise in the number of people being forced to turn to food banks just to survive. So over the last 5 years, the number of emergency food parcels we provided has nearly doubled. Last year, it was a record 3.1 million emergency food parcels. So بحفشة سب أبت منقص زحجزو ويا ذهبوا مصوتا قصو يخيد كم زلو زي أب إنجليز بهالهجر بغلط of collapse جبر زلو هجر economically كله تزلو power مليسو حماق مرحلة الدماء زيوم تريوم زلو حمشت سئلتنا مرحت زياتهم أو إيش حلف حمش شدش عامة تغير برايم مينستراتهم كلها تنفتينهم والحنط جبروا وايك علم تهجر حجر ما مرجع يجبر له ليبر بارتيز بهالكمتيو كاباتهم زفل الرئيس زلو ويكاباتهم زفل بالحزن لو ما يكونوا تمساسلتهم كونوا it's just another 4 years 5 years absolutely on him but at the end of the day abti economy كسع كندو عبلو تخمسو زخول يوم زبل امنت يبلين بزعبا سرحتنياتات حنت ريبورت وتيالا من البات زياون كتجرمكم تخلت خول علمنا بيت خير الله. Greece has become the first country in the European Union to introduce a 6-day working week for some businesses. The measure applies to firms that provide 24/7 services or those experiencing an extraordinary workload. Greece's pro-business government calls the regulation worker-friendly, but it's sparking outrage. أبغريق تاي تجمير لفلتكم ده قد مقرب عمتات نتن حمش معلتنا يسرح زلو عبسومن نعبر بعد معلت كوردوان يوم نعب سلست معلت كوردوان يوم يلي زرميرو سلامتايكو طبعا أوروبا بيلا سلزنبره artificially بتعمل صبغ سلزنبرو عجوجو يبالني يروح جغا غريق دا جمير مالو شدشت معلت عبسومن حدا معلت تراي تعرف اليوم لهم كم دنا غراتيس يا قال زلو شدشت معلت تسرح حدا معلت تراي تعرف مالتيو لذي ويكند زبهال تاع قدام كتلي انا يسرح معلت كونيا سمعوا من جنتاي بلو زي حق كتاتاتو معناته productivity in Europa مريت سلا دزبطاي Amongst trade unions and people on the street don't like it either. If your employer says, this is it, take it or leave it, you can't do anything about it. This is Greece. We're going back to earlier decades. This law has nothing to offer. It will not solve the problem of businesses that don't have enough staff. The World Health Organization says a 40-hour week is already too much. In other European countries, the workload is decreasing. The 6-day week is unacceptable. We should not let it be imposed. If I saw it... So انتهينا نرد لنا بحفشة كنا منتهي كزارب يغلط سب كنا منتهي كسألوا ويغلوا تحقق التعاتي تقطبع ولا أنتي advantage يبلو من أوروبا قطبا ناتهم نكعرّ there is no advantage competitive advantage تالك resource يبلكان technological fluid capacity يبلكان سخونة نقرب عالم تولى دير كاس عرولية يبلكان سلسلة غطوة كتقبر دلك you have to work more معناته وحتزبي زلك نأرجع زخيد زلو زتور حزب معاتي زلك كم يجر كذا provide كتقبرت قناة حبرت سبتة economy كم يجر كتعقبه لذي people have to work harder the mosque وسخكا مور ساعات كسرح كتكلم لك زي غريق is تاي حدش تكنيك تطلع كامبانيات ونابي خدلو لما تاي companies wants more ساعات كسرحوا له زخلوا سبعة معناته
ኣገለገለተን ካምፓኒታት ብሽፍት ክሰርሓ ሕጊ ስለደየ ይፍቅድውን ከምቲ ዝድለክ ዕወታ ይክእላን እየን ዘለዋ ስለዚ ኣብ ኤስያ ሰብ 6 መዓልቲ እናሰርሐ እሞ ካብ ቴክኖሎጂ ሳቪ ዝኾነ ሕብረተሰብ እንድሕር ኮይዱ ከመይ ጌርካ ዕዳጋ ተወዳዲርካ ክትሓልፎ 5 መዓልቲ 8 ሰዓት እናሰርሓካ በዓል ፈረንሳ ድማ 7 ሰዓት 36 ሰዓት ኣብ ሶም እናሰርሓካ ምስ መን ተወዳዲርካ ክትዕወት ክሰርቕ ትዘይክኢልካ ካብ ኣፍሪካ ተወዳዲርካ ክትዕወት ኣይትኽእልን ኢኻ ስለዚ እዚ ሓድሽ ሕጊ ኣብ ካልእ ሃገራት እውን ክታታቶ ጀርመን እውን ብዙሕ ዘረባ እዩ ዘሎ ምናልባት 6 መዓልቲ ኣብ ሶምን እዮም ክገብሩ ወይ እውን እቲ ሰብ ልዕሊ 4 ሰዓታት ክሰርሓሉ ዝኽእል መንገዲ ድዮም ክፈጥሩ እቲ ማኒፋክቸሪንግ ናቶም ክዕቅብዎ እንተኮይኖም ፕሮዳክቲቪቲ ናቶም ክዕቅብዎ እንተኮይኖም ኣብቲ ናይ ስራሕ ኮንዲሽንስ ክቅየር ምዃኑ ስለዚ ደሞዝ ዘይኮነ ክውስኽ ስራሕን ፃዕቅን ፃዕርን ክውስኽ ምዃኑ ክትፈልጥ ክትክእል ኣለካ እዚ ድማ ከም ፖሊሲ ብዝሰፍሐ ዝረበሉ ዘሎ እዩ ቁጠባ ናይ ኤውሮፓ ክዕረ እንተኮይኑ ዓብይ ለውጢ ክገብርሎ እቲ ለውጢ ዝበሃል ዘሎ ድማ ምቾት ክኸውን ከም ዘይኮነ ምርዳእ የድሊ That 6-day work was wearing me down, I would not do it. I prioritize my mental health, not money. Journalist Anthony Karasava joins us from Athens. Welcome to DW. On paper, Greece's economic growth is sound. It's above the Eurozone average. So how's the government justifying this move? Well, actually, this is somewhat of a paradox because companies across the globe are actually toying with the idea of actually limiting and shortening work hours and working weeks. But the government here says that it's introducing this new labor scheme and became dependent on food banks. So much in the middle class is hidden, and there will be an awful lot of people struggling today. So እዚ ንሪኦ ዘለና ብኮይካ ወላቶ ሚድል ክላስ ዝበሃሉ ማእከላይ መናብሮ ዘለዎም እቲ ባክቦን ናይቲ ኢኮኖሚ ዝበሃል ዝነበረ ንባዕሎም ንሶም ንታሕቲ ገጾም ብምውራድ ኣብቲ ፉድ ባንክስ ወይ ከዓ እቲ ናይ ሓገዝ መግብድ እዩ ናይ ምፅወታ መግብድ ገለ ኣውታት ከይዶም ክልምኑ ከም ዝጀምሩ ወላ ብኣሜሪካ እቲ ሚድል ክላስ ዝበሃል ሕቁ ይስበር ከም ዘሎ ምክንያቱ እቲ ገንዘብ ብምሉኡ ናብቲ 1% ዝበሃል ናብቶም ቢልዮነራትን ሚልዮነራትን እዩ ዝእከብ ዘሎ ስለዚ እቲ ዝበፅሕ ህዝቢ ናብ ድኽነት እዩ ዝወርድ ዘሎ ሶሻል ሲስተም ዘይብለን ሃገራት بفصم سرفايف كجبرا خبدن مخاني زنقر زلو لذي pure capitalism أبز زلوا بزملك حج زلوا تقصيلو سبات أزيم كودو مخانم يوم سزي أبغريخ رينا أب يوكيد من رلاني شكري كوي أدريو نابتي مريج أنا أمريكا. For whom, like myself, going to ask for help is just almost like the worst possible thing that you could do. It's about what it does to you, sort of emotionally and psychologically, because it's. I think they live in a different world. They don't see what's going on underneath. They hear it, they don't see it. They hear it, but they're not acting accordingly. I think they get their lunch in the House of in the Palace of Westminster. I think they have plenty of expenses that they can claim. I don't think they have. Sometimes there is a lot of politicians بفتصم نزل شجرنا نزل كنتاتنا كردوا ما يكلنيو. Of course they are ሃብታማት እዮም ቶም ፖለቲከኛታት ትደሞዝ ናይ ፖለቲከኛታት ብዙሕ እዩ ዘለዎ ስለዚ እቲ ዛዕበየ ፀገም ናይቲ ተራ ድኻ ሰብ ሂወት ክርዶም ኣይክልኒዩ ክርዶም ስለዘይክልካ ምስቲ ናይ ካፒታሊዝም ወስኸሉ ታክስ ክንገብር ኢና ዶ ገለ ክንገብር ኢና ዶ ንኩናት ናይ ዩክሬን ክንሕግዝ ኢና ዶ ገለ ክብሉ ከለዉ እቲ ተራ ህዝቢ እንታይ ይኸውን ኣሎ ኣብ ከመይ ወዲቑ ኣሎ ኣብ ግምት ዝእቱ ይኮነን ስለዚ እዚ ወዲ እዝን ካብ ኮነ እቲ ፖለቲካ ብኢሊት ካብ ተቆፃፀርዎ እቲ ሕብረተሰብ ናበይ ክኸይድ ይኽእል ምስ ግዜ ክንሪኦ ኢና ሕጂ ኣምፂአልኩም ነይረ ንእሽተይ ዘረባ هذا لبا مراحينا أوروبا زبالهم جن سماعد سأنا زربا مالتيو زياس كنش تكفى نسمعيا. Tomorrow morning, any Russian and any Ukrainian. You met Putin for several hours. What do you think is his real goal right now? Is it the same as it was at the beginning of the war, when he wanted, to conquer Kiev, wanted Zelensky to flee or to kill him or to change the government? What was on the table when you talked to him? So, as a gazetteኛ እዚ ኣብዛ ቪድዮ ኣቲኹም ተሪኹም ኣብዛ ቢል ትብላላትኩም ኣብ ልዕሊ ዝወረዘለ ፀርፊ ንበይኒ እዩ ሕቶታት ናቱ ብፍፁም እዩ ምስኡ ምስቲ ጋዜጠኛ ምዃኑ ዘይከይድ እጂ እንታይ ዝብል ዘሎ መብዛሕትኡ ዘረባ እዚ ኣብቲ ናይ መግለፂ ናይ ፑቲን ተዋሂቡ ዝነበረ እንታይ ይብል ኣሎ ፑቲን ሕጂ እንታይ ዝሓስብ ዘሎ ረኺብካያ ነርካ ኢኻ ንሰዓታት ሕጂ ሓሳብ ናቱ ከምቲ ቅድሚ ሕጂ ዝነበረ ንዘለንስኪ ከኣልዮ ወይ ክቐትሎ ነታ ኪቭ ንክቋፀራ እንታይ እዩ እቲ ፕላን ናቱ እስከ ንገረና እንታይ ፕላን እዩ ዝሓስብ ዘሎ ላያይ ኣብ 6 ሰዓት ተራኺቡሲ ኩሉ ውሽጢ ናይ ፑቲን መርቢሩሲ እንከም እዚኣ እዩ ዝነግር ዘሎ ኢሉ ክነግሮ ዲ ሓሲቡ ወይስ ብሓንጂ ትመልሲ ስምዕዎ እዚኦም እዮም ድማ ነቲ ሚድያ ናይ ምዕራባዊ ዓለም ሸይብ ዝገብርዎ ዘለው ክንምንታይ ናይ ቆልዑ ሕቶታትን ዘይብሱል ኣካይዳን ከም ዘርእዩ
ጀርመናውያን ዝገርም ዝነቕፍዎን ዝፅርፍዎን ዘሎ ካልእ ኣርእስቲ እዩ In Europe, we regularly considered it a little bit too complicated. What is the real intention? But the Russians said clearly. So we're overcomplicating the things here. Putin regularly delivers speeches. Sometimes they produce documents. I follow that. Even I read. ታይብላ ኣሎ እዚ ኩነታት እዚ ንራሻ ቀሊል ነገር እዩ ኣብ ኤሮጳ ኢና ኣካቢድናን ብሓሶትን ብገለን ኮምፕሊኬትድ ንገብሮ ዘለና ፑቲን ኣብ ዝተፈላለየ መድረኽ ነዋሕቲ ስፒችስ ነዊሕ ዝኾነ መርገፂ ነዊሕ ዝኾነ ዘረባ ነዊሕ ዝኾነ መፅሓፍቲ ዶኩመንትን ይህብ የውፅኦም እንታይ ይኾነ መርገፂኦም እንታይ ከም ዝደልዩ ንዘተ ሰላም ድልውነት ከም ዘለዎም ክንደይ ግዜ ተዛሪቡ እዩ ኢቭን ከምዚ ሎሚ ኣብ ቅድሚት ከይመፅእ ከሎ ናይ ኣፍሪቃ ዴሌጌሽን ንሰላም ኢሉ ምስ ከደ ኣብ 2023 ሽዑን ሓቢርዎም እዩ نحن سلام دلواتنا محجون كو تفرارينا انا سلام سلازي اب كل مدرخ لسلام نزتن دلوات مخانومن ناتهم علامه انتي مخانون ديناسفيكيشن زي ناي اب كال غزي خمس الكم بزعباتي اب تناي ناي نازي فيلوزوفي اب يوكرين زلو نعاتاتم كسا كندي مساب مس راسياويان كندي صقم كم زلو منالبات ميراماو ميديا كشف ناي زفتن ولا امريكان بعلا تقننا يعني راتنا نازي منتاليتي نا يوكرين ابزوان زغن نمساتم تسرح الله مخنيات ربحناتا سلاز تغلغلوا سلاز قولو مالتي documents even they had negotiation documents to the Ukrainians in 2022 April about how the negotiations could be run and concluded and so on. There are documents and there are speeches. So we should take more seriously. That's the reason why I suggest to all the European leaders direct information, direct communication, diplomacy. If you don't use that, we will not understand what's going on. Well, they would argue at the beginning of the war, they tried it. Before the war started, they tried it. We all saw Macron. كل ነገር ቀጥታዊ ዘረባ direct information ከፑቲን directly communication ንሱ ዝብሎ ዘሎ ክንሰምዓ ክንከላለና ካብ ተበጊስና ሓሳባት ክንወስድ ክንከላለና ምስ ድማ ዲፕሎማሲ ክንጀምር ክንከላለና ሕጅረይ ወብዛዓት ዲፕሎማሲ እንታይ ይብሎ Macron on the telephone with Vladimir Putin just before the war started. Scholz was there negotiating. Even after the war, they were on regularly phone calls, but it seemed to be that they saw it doesn't make sense. It was 2 years ago. Now we are in a war for more than 2.5 years. The awful consequences of the war is obvious for everybody. What was 2 years ago a theory, how the war looked like, now it's reality. That's different. Psychologically, politically, morally, everything is different. And we know how we are changing anyway, Europe. So I would not like to neglect what is the impact of the war on us. Look at Europe now. It was a almost pacifist continent. There was no question that peace policy is the most important. We are getting more and more militarized. Our way of thinking, our approaches. So my argument is تزرباناتو absolutely brilliant ዝኾነ መርሕነት እዩ yes ቅድሚ 2 ዓመት ዝነበረ ኩነታትን ሕጅን ሰማይ ምድርን እዩ ሽዑት ውግእ ኣብ ስነ ሓሳብ ነይሩ ቲዮሪ ነይሩ ሎሚ ግን ብተግባር እንታይ ዓይነት ዕንወት የወርድ ኣሎ ንሪኦ ኣለና ቁጠባ ናይ ኤሮጳ እንታይ ይኸውን ኣሎ ንሕና ንባዕልና ካብ ናይ ሰላማዊ ኣተሓሳስባ ወፂና ክሳዕ ክንደይ ወታደራዊ ኣተሓሳስባት ኢና ኣለና እናበለ ይዝምኖ ዘሎ ግን ከኣምን ዝደለየ ጋዜጠኛ ስለ ዘይኮነ ወይ እውን ንምትእምማን ንኽመሃር ኢሉ you plan to buy እዛ ቪድዮ እዚኣ ብዛዕባ እዞም ናይ ፋሽን ፅሉላት ዝኾኑ ሰባት ወይ ድማ ዝኾና ደቂ ኣንስትዮ ናይ ብሓቂ ዘገርም ቪድዮ እያ listen to this one For our next story, let me ask you 2 questions. Do you own a luxury handbag and do you plan to buy one? Well then, here's some news for you. Recently, Italian prosecutors investigated the factories of Dior and Armani, and this is what they found: unsafe working conditions and illegal work. So, fashion fatwa, ናይ Dior, ናይ Giorgio Armani, ናይ Louis Vuitton, Prada, whatever tom ዓበይቲ brands ናይ ቦርሳታት ገዚእኽን ሸናዕ ትብላ ዘለኽን ኣሕዋትና ነዛ ዘረባ እዚኣ ተሰማዕትና ፅቡቅ ክኸውን ይኽእል እዩ እቲ 2,000 500 600 2,000 $3,000 ከፊልክ እንትገዝኦ ዘለኽን ቦርሳ ብክንደይ እስከ ይሰርሕዎ ሰብ $57 ኣብ ጣልያን ሓደ ኢንቨስቲጌሽን ናይቲ መንግስቲ መፅናዕቲ ብዝገበሮ ب57 ዝተሰርሐ ب$57 ዝሰርሕዎ ቦርሳ ናይ ዲዮር $2,800 ከም ዝሽየጥ 57 ቅርሺ ዝተገዝአ እዚ ንኽስራሕ ኩሉ እቲ ዘውፅዎ ወፃኢ $57 እዩ ብክንደይ ሸጥዎ ኣሎ $2,800 ዋው that's insane ፅላለ ጥራይካ ትብሎ ትኽእል ማለት ኣነ ሕጂ ከጋንን ኣይደልኒ ሓደ ሓንቲ ሚልዮኔር ዝኾነት ወይ እውን
ሚሊዮነር ዝኾነ ሰብኣይ ዘለዋ ወይ እውን ሚሊዮናት ኣብ ባንካ ዘለዋ ናይ 2008 ቦርሳ ዋላ ብክልተ ቅርሺ ሰራ ብ2800 ተገዛቶ ፀገም የብላ እዩ ደስ ኖርማል እንታይ ክትገብሮ እቲ ገንዘብ ኣብ ባንክ ተኣኪቡ ዘሎ እቲ ዘሕዝን ናይ ክንደይ ኣዋርሕ ሴቭ ዝገበርካዮ ገንዘብ 2800 ምስ ኮነልካ ቦርሳ ትገዝእ ተላኻ እዩ ወይ እውን ንመዓልቲ 8 ሰዓት ሰሪሕካ ክንደይ ትእቱ ለሰይ ኣይደኖ ኣበየናይ ዓዲ ትነብር ብኩሉ ካልኩሌት ክትገብረ ከቢድ ስለ ዝኾነ ኣቨሬጅ ዝብግን $100 ኣይቱኒ ንመዓልቲ ኣቨሬጅ ሰብ ማለት እዩ ኣብ ዓለም ዘይኮነስ ኣብ ኤውሮጳን ኣሜሪካን ኣቨሬጅ ሰብ ኣቨሬጅ ጆ ይብሉ ኣቨሬጅ ሰብ $100 ኣይቱኒ እዚ ቦርሳታት እዚ ድማ 500 600 ገልታት ዝሽየጥ እዩ ዝሓሰረ ናቱ ማለት እዩ ሃይ ኤንድ ናቱ ክሳብ 2800 ልዕልዩ ዝኸይድ እውን ከም ዘሎ ፍሉጥ እዩ ብ300 ብ400 ናይ 3 መዓልቲ ናይ 4 መዓልቲ ሰሪሕካ ትገብሮ ወይ እውን ናይ 8 ሰሪሕካ ትእትዎ ገንዘብ ወይ እውን ኣብ ወርሒ ሴፍ ክትገብሮ ትኽእል ገንዘብ ጌርካ ቦርሳ ገዚኻ ኣብቲ ቦርሳቲ ድማ 20 ቅርሺ ጥራይ እቲ ካልእ ትኸይድ ኮይንካ እንዴ ማለት ናይ ብሓቂ እንዲዮም ነዚ ሰብ ተፃይቶም እንዲዮም እኮ ነዚ ሕብረተሰብ ተፃይቶም እዮም ትማለሲ ሓንቲ ቪድዮ ይርኢ ነይረ ኣብዚ ቪድዮ ተብፂና ነቲ ቻነልና ከይተፅወና ፈሪሕና እምበር ብዛዕባ ሜካፕ እንታይ ስከይሉ ሜካፕ ብተፈጥሮ እንታዮም ገይሮም ነተን ደቂ ኣንስትዮ ነቲ ቆርበተን ከም ዘበላሽዎ ኩሉ ሜካፕ ነቲ ደቂ ኣንስትዮ እንታዮም ትገብርወን ልክዕ ከምዚ ቡን ወልፊ ድሕዘካ እሞ ብዘይቲ ወልፊ ክትነብር ዘይትኽእል እቲ ቆርበት ናተን ነቲ ሜካፕ ከም ዝውለፍ ንዑ እንተዘይገይሩ እቲ ዘለወን ፅባቐ ክዕቅብዎ ከም ዘይክእላ እቲ ዘሕዝን ክፋሉኸ ሎሚ ታጥቀመላ ዘላ ሜካፕ ድሕሪ ዓመት ንሳ ከም ዘይተኣኽላ እቲ ቆርበታ ወደቐ ከም ዝኸይድ እቲ ሜካፕ ዝግበረሉ ዘሎ ቆርበት እናተበላሸው ከም ዝኸይድ በታ ቀደም ትጥቀመላ ዝነበርካ ዓቐን ክትጥቀም ከም ዘይትኽእል ንሱ ከም ዘይፀብቐካ ገይሮም እዮም ሰሪሖሞ ኢትስ ኦል ፌክ ኮምፕሊትሊ ፌክ እዩ ኣሚን ኣብዚ ቲክቶክ ኪድ ከምዚ ፋሽን ተቆፂሩ ሜካፕ እናገበረ ኣብቲ ገፀን ዝገብሮ ክትሪኦ ፀኒሕካሲ ማይ ጉድነስ ከመይ ገይሩ ሰብ ክሳዕ ክንዲ ቦያ ኣብ ነፍሱ ክለክ ይውዕል ኣሚን ከምኡ ቦያ ኣብ መንደቕ ክትለኸዮ ከለኻ ማን ይኸብደካ ሓቂ ሓይሽ ግን እንታይ እዩ ሚድያ እዚ እቲ ፅባቐ የለየሚንዎን ናይ ብሓቂ ድማ ይሕዝን ማለት ሓምየና ይክእልኒ እቲ ደቂ ኣንስትዮ ተራ ደቂ ኣንስትዮ ክትሓምየና ይትኽእልኒ ኢኻ እንድሪኦ ዘለዋ ፋሽን ዶገለዶ ዝበሃል ኩሉ ፅልዋ ብንእሽተን ካብ ቆልዑተን ሎሚ ኻቲ ሜካፕ ኣበይ ትጅምር ዘሎ ካብ ደቂ ካብ ንኣሽቱ ቆልዑ እዩ ትጅምር ዘሎ ሜይቢ 11 ድዩ ወላ 12 ክትብሎ ትኽእል ኢኻ ንኣሽቱ ቆልዑ እውን ሜካፕ ከም ዝገብራ እዩ ዝንገር ኢማጂን ሓንቲ ሰብ ሓንቲ ቆልዓ ብፍላይ እቶም ወለዲ ዘለኹም ናይቶም ፀዓዱ ናይቶም ካልእን ብዙሕ ዘገድሰኒ ይኮኑ ምክንያቱ ባዕሎም ኣለውዎ ካልእ ኣለዎ እቶም ሓበሻ ግን እቶም ወለዲ ኣነ ወላዲ ስለ ዝኾንኩ እቶም ወለዲሲ ነቶም ደቅኹም ተሓሊሎን ዘለኹም ከይመስለኩም ኣብ 12 ዓመት ሜካፕ ትምህርዎን እንተለኹም ወይ ሜካፕ ትገዝኡለን እንተለኹም ትብድልዎን ኢኹም ዘለኹም ተሓሊሎን ኣይኮንኩም ዘለኹም ትብድልዎን ኢኹም ዘለኹም ስለዚ ዝኾነ ይኹም ሜካፕ ኣይዶኖ ናወዳት ትገብሩ ተለኹም ፅላለ ጥራይ ክብሎ ዝኽእል ጀስት መግለፂ የብለይ ናይ ወዳት ሜካፕ ዝገዝእ ሰብ ተሎ ኣይኖ ኣሎ ድየ ኣለና ኣይፈለጥኒ ካልኣይ ንኣታቶም ትገዝእ እንተለኻ ገስ ካልእ ሌቨል እዩ መብዛሕትኡ ግዜ እዚ ናይ ሜካፕ ዋላ ናብ ወዳትን ከሳግረ ዝኽእል ደቂ ኣንስትዮ ደቂ ተባዕትዮ ብጀካ ሓደ ናይ ግብረ ሰዶምን ናይ ገለመለን ባህሊ ዘለዎም ገለ እንተዘይኮይኑ ናብ ሜካፕ ገፁ ኣተኪሩ ኣነ እንዳ ሜካፕ ቦታ ኣብ ሱፐርማርኬት ቤን ከም ዝርከቡን ኣይፈልጦን እየ ክንደይ ከም ዝሽየጡን ኣይፈልጦን እየ ኣብቲ ቤተ ክትገዝእ ከላ ባዕለይ ከይዳ ትገዝእ እምበር ኣነ ከይደ ኣይፈልጥን እቲ ቦታ እቲ ዳርጋ ኣይፈትዎን እየ ከይፈተኻ ብትሓልፍ እንዲ ካብ ታሕቲ እቲ ቀንዲ መተዋውን እዮም ዝገብርዎ ግን ኣይፈትዎን እየ እንታይ ማለት እዩ እጂ ብሓፈሻ እቲ ሜካፕ ኢን ጀነራል እውን ሪስፔክት የብለይን ኣብ ልልዩ ኣነ ሪስፔክት የብለይን ታንክስካት ባልቲ ቤተ ብዙሕ ኣይጥቀምን እያ ሓደ ትጥቀመሉ እውን ተራ ነገራት እዩ ሶ እንታይ ማለት እዩ እዚ ሜካፕን ፋሽንን ዝበሃል ሓደ ዓብይ ስካም ስርቂ ሓሶት ምትላል እዩ ፅቡቅ ክዳን ኣይትከደን ፅቡቅ ቦርሳ ኣይትሓዛ ይብልኒ እያ ግን ሌላ ዓቕምኻ ገንዘብ ምኽፋል 2800 ንቦርሳ ዝኸፍል ሰብሲ ኣነ እንደ ማለት ፍሉይ ቴራፒ ዘድልዮ ኮይኑ ጥራይ ይስማዓናኒ ሃሊካ ክትገዝእ ኣብሶሉት ኦኬ ዘይብልካ ግን ተለቃቂሕካ ኣብዚ ኣላ ሓንቲኻ ካብኣ ትገድእ ዘረባ ከስማዓኩም እየ But more importantly, they stumbled upon a crucial piece of information. Dior pays its suppliers $57 to make a bag. $57. That's around 5,000 Indian rupees for one bag. That's what it costs Dior, $57. Do you know how much they sell it for? Around $2,800. That's nearly 2.6 lakh Indian rupees, which is 50 times the cost of making. What explains this stupendous price markup?
Are you paying for quality handbags or are you paying for the brand? The revelation has triggered a whole new debate about luxury handbags. Here's a report. Do you have a Dior bag on your wish list? Maybe the book tote or the classic Lady Dior. But here's something you should know before you buy it. Dior pays its suppliers $57 per handbag. كم زيانا قبر ريوان زياني انتن بورساتات كماين دحرقينكم ناودات كو بفتسو ونا بحينا زاتي كونن دا حنجة منجي زولانه قلنا دا كنستيو بيلا جيرم حنقول انت قوصاصيرو من انديوم نزا بورسا زيا ازيا اسكاب زيادة طوابيلك حتى كمي ምናልባት እንደ ኮንስቲዮ ከምዛ ዓይነት ፊድባክ በጽሕ ክንደ ይፈልጥ ከይከውን እቶም መወዳት ኣብዛ ቻነል ሰሙ ዘለዎም እስከ ፊድባክ ሃቡ ሓንቲ ጓል ነዚ ቦርሳ ሒዛታ ክትከይድ እንተሪኻያሲ ብፍሉይ ትስዕበካ ዶ ማለሲ እቲ ቦርሳ ሒዛቶ ዘለና እታ ጓልሲ መልክዕ ይውስኸላ ዶ ወይ ግርማ ይውስኸላ ዶ ትብል ኣነ ከም ወዲ ኔቨር ኣብ ቦርሳ ናታ ኣብ ፅፍሪ ናታ ኣብ እግሪ ናታ ወይ እቲ ኣብ ፅፍሪ ናታ ጌራቶ ዘላ ኣስማልቶ ገለመለ I don't know ማለት ነው ዕዱ ጥምቶ ዳት ህሉ ኾኑ እንዲም ኣነ ኣቡታት ጠሚታ ይፈልጥኒ እንታይ ክትገብሪ ኢኻ ጥምቶ ቦርሳናታ like seriously ግን እንታይ እቲ ናይ ደቂ ኣንስትዮ ንመን ኢምፕረስን ክገብራ ንመን እየን ከገርማ ዝፍትና ንኻልኦት ደቂ ኣንስትዮ which are very difficult please ጓል ኣንስተይቲ ኩሉ ትገብሮ ንኻልእ ጓል ኣንስተይቲ ኮምፕሊመንት ንምርካብ እዩ ዝበሃል እምበር ደቂ ተባዕትዮ ዳ እንታይ ቦርሳኺ ፅፍርኺ ስለ ዘንዋሕኪ ወይ እውን ኣዝማልቶታትን ገለን ስለ ዝገበርኪ I don't think ዝበፅሐ ወዳት እንተ ተሓቲትክዮም መልሲ ክብኺ ይኩሉን እዮም ናይ ፅፍርኻ ዘንዋሕካ ፅፍሪ ንመንዋሕሲ ናይ ዋጉ ኣነ $60 ይዋጉ $60 ንፅፍሪ መንዋሕሲ እንታይ ይባሓት እዩ መብዛሕትኡ ወዲ ተሓቲትካዮ ግን ፅፍሪ ዘይንዋሕድ ጓል ክመርፅ ዝኽእል ስለምንታይ እቲ ፅፍሪ እዚ ፊያካይ ዝገብረካ ወይ ፅፍሪ ዘለዎ ሰብ ክሰርሕ ኣይክእልኒ ናቹራል ኣይኮነን ስለዚ እንታይ ማለት እዩ ኩሉ እቲ ንሪኦ ዘለና ብደቂ ተባዕትዮ ከማን ተቐባልነት ዘለዎ ኣይኮነን ስለዚ እቶም ነዚኣ ቦርሳ እዚ ናይ 2800 ሒዛ ትኸይሲ ብፍሉይ ኣድናቆት ኣለና ትብሉስ ከም ምናልባት ድሒረ ከይህልዋ ናብ ፋሽን ድሕሪ እንዲይቕሩብ ድሕሪ ኢለያ ብዙሕ ኣብ ፋሽን የለኹን ምናልባት እቶም ትፈልጡ እስከ ፊድባክ ሃቡና ንቐፅል ክንሪኦ ኢና ከምዚ ዓይነት ቦርሳ ዝሓዘት ብፍሉይ ኢምፕረስ ትገብረካ ድያ ሰባት ከመይ ኢሎም ይሰርሕዎ ደም ርሂፆም ብትዑት ደሞዝ ብክንደይ ሽግር ብዘይ ዓብ ወፃኢታት ብዘይ ፅቡቕ ደሞዝን ሕማቕ ናይ ስራሕ ኩነታትን ኮይኖም ዝሰርሕዎ እቲ ቦርሳታት ብኣሽሓት ዝሽየጥ ንመን እዩ ነቶም ሃብታማት መመሊሱ ዝህብትም ካምፓኒታት ኢና ንርኢ ዘለና እንተቲ ኣታዊታት ግን ኩሉ ግዜ ኣብቶም ሃይ ክላስ እዩ ዝተርፍ ኣብዚ ሓደ ፀሊም ቁሩብ ብርትዕ ዝበለት መልእኽቲ ሂቡ ነይሩ ክምለሳ እታ ናይ ፋሽን ክንሰምዓ ኣብዚኣ ግን ምናልባት እስከ ስምዕዎ ሰብ እዚ ዝህባ ዘሎ ምኽሪ So is it racist to intentionally do business with your ethnic group? Well, you got to know that in the Asian community, a dollar circulates up to 28 days before it is spent with outsiders. እንታይ ይብላ ኣሎ ዛሕቶ እዚኣ ነፍሲ ወከፍ ነዚኣ ቪድዮ ሰማዕካ ከተስተማቕራ ፅቡቅ ጌርካ ክትርዳኣ እንተኽኢልካ ብጣዕሚ ሓጋዚ ክኸውን ሓደ ገንዘብ ዝኾነ ዓሌት ንውሰድ ሓበሻ ንውሰድ ወይ ኤርትራዊ ንውሰድ ኤርትራውያን እታ ገንዘብ ናትካ ክንደይ ግዜ ኣብቲ ሕብረተሰብና ኤርትራ ኮለል ትብል እታ ገንዘብ ናትካ ኣብ ኤስያውያን ይብለኩም ኣሎ እታ ገንዘብ ሓደ ኤስያዊ ደሞዝ ምስ ወሰደ እቲ ገንዘብ ናቱ እዚኣ ስማዕና with outsiders. Jewish community circulates up to 28 days. And in the Asian community, a dollar circulates up to 28 days before it is spent with outsiders. Jewish community, it circulates 19 days. In the white community, 17 days. But in the black community, guess what? Only 6 hours. Did you know? Wow. Time had you a day. But $100 ወይ እውን ትገንዘብ ደሞዝ ናይ ሰብ ኣብ ኤስያውያን ክመፅእ ከሎ እቲ ገንዘብ ከባቢ 28 መዓልቲ ካብ ኤስያውያን እንታይ ማለት እዩ ደሞዝ ምስ ወሰዱ መብዛሕትኡ ግዜ ገዛ ክራይ ካብ ኤስያዊ ተኻርዮም ክህልዉ ይኽእሉ መግቢ ክገዝኡ ከሎ ኣብ ናይ ኤስያውያን ድኳን ይኸዱ ሬስቶራንት ክኸዱ ከሎ ኣብ ናይ ኤስያውያን ድኳን ይኸዱ ካልእ ክዳን ክደልዩ ከሎ ኣብ ናይ ኤስያውያን ክዳን ይኸዱ ገለመለ ስለዚ ኣብ መብዛሕትኡ ናቶም ሶሳይቲ ስለ ዝኾነ ን28 እቲ ገንዘብ 28 መዓልታት ኣብቲ ህዝቦም ኣብቲ ሕብረተሰቦም እዩ ዝዘውር እቲ ገንዘብ ኣብ ፃዓዱ ኣብ ጅዊሽ ኣብ ኣይሁድ ተኸይድካ 17 መዓልቲ ይገብር እቲ ገንዘብ ኣብ ኣይሁዳውያን ጥራይ ትካል ናቶም ድዩ ጠበቃ ናቶም ድዩ ዶክተር ናቶም ድዩ ገለ ናቶም ኣብኡ እናተዘዋወረ ከሎ ሬስቶራንት ናቶም ድዩ ኣብኡ እናዘወረ እቲ ገንዘብ ናቶም እቲ ደሞዝ ናትካ ናብቲ ናይ ካልኦት ደቂ ዓድኻ እናዞረ 17 መዓልቲ ይገብር ይብላ ኣሎ ኣብ ፃዓዱ እስከ 22 circulates up to 28 days before it is spent with outsiders. Jewish community, it circulates 19 days. ayhudawiyan 19 in the white community 17 days, but in the black community, guess what? Only 6
ኣብ ጻዓዱ ተራ ጻዓዱ ድማ ኖርማል ጻዓዱ ማለት እዩ ኣብ ኣሜሪካ ማለት እዩ ክሳብ 17 መዓልቲ ኣብ ኣይሁድ 19 መዓልቲ ኣብ ጸለምቲ ክንደይ ስከይሉ ክንደይ መዓልታት ኣይኮነን 6 ሰዓት ይጸንሕ ምሳና እዩ ኦ ማይ ጉድነስ ኦኬ እዚያ ዝብላ ዘሎ ኤርትራውያን ኣይትውክልና ኮንፊደንት ኮይነ ተኣማሚነ ዛረባ እዚያ ዝብላ ዘሎ ኤርትራውያን ትውክል ኣይኮነት ኤርትራዊ ደሞዝ ኣብ 6 መዓልቲ የጥፎ ኢለ እምነት የብለይና ከምኡ ኮይንኩም እንተለኹም I am really sad ከምኡ ኮይንኩም እንተለኹም ናይ ብሓቂ ሓዝን ማለት እዩ ምክንያቱ እዚ ነቶም ጸለምቲ ኣብ ዓድታት ድኽነት ኣውሪድዎም ዘላ በኣሜሪካ እዚ ኣካይዳን እዚ ኣተሓሳስባን እዚ ኩነታትን እዩ መብዛሕትኡ ግዜ ንሕና ናይ ኤርትራውያን ጸገምናትና ወይ እውን ገና ከነማዕበሎ ጸገም ኮይብሎን ዘይማዕበለ ዘሎ ክፋል ሕብረተሰብና ደገፍቲ ይኮናን ኣብ ትካላት ናይ ሕብረተሰብና ብዙሕ ኢንቨስት ኣይንገብርን ኦፍ ኮርስ ባርክ ከይድ ከሎ ሓበሻ ናይ ሓበሻ ባርክ ከይድ ይድፈት ብዙሕ ግዜ ግን እቲ ባራት ካብ መብዛሕትኡ ግዜ ኣብ ነቲ ንመብዛሕትኡ ሰብ ኣኮሞዴት ኣነ ሕጂ ፅብብ ዝበለ ተመክሮ ስለ ዘለና ኣብ ኤውሮፓ ኣብ ኣነ ዝነብረሉ ስዊስ ውሑዳት ባራት እዩ ዘሎ ወይ እንዳሻይታት እዩ ዘሎ ንሱ ድማ ብሓደ ዓይነት ሰባት እዮም ኣብኡ ዝኸዱ ኩሉ ሰብ ክኸይድ ኣይክእልን ያቡ ስለዚ ቁሩብ ፀገማት ኣሎ ወይ ድኳናት ኣሎ እቲ ድኳናት እውን ተመሳሳሊ ንብረት ጥራይ ዝኽእል ንኣሽቱ ድኳናት እምበር ዓበይቲ ሱፐርማርኬታት ነቲ ህዝቢ ከዓ ውሑዳት ኢና ከዓ ንሕና ኣብ ዕዳጋ ንዕውት ሰባት ኣይኮናን ኣዝዩ ፀቢብ ሕብረተሰብ እዩ ፋሕፋሕ ዝበለ እዩ ስለዚ እቲ ሕብረተሰብና ካብኡ ናብኡ ግን ገለ ክፋል ገንዘብና ናብ ሃበገር ናብ ህዝብና ስለ ንሕውል ካብ ካልኦት ካብ ጸለምታ ፀቢቕና ንሓይሽ ወይ እውን ካብ ጸለምታ ኣሜሪካን ፀቢቕና ንሓይሽ ኢለ ትምክሕቲ ይኮነን እዚ ህይወት ናትና ከምኡ ዘፍቅደልና ኤርትራ ገንዘብ ክንሕውል ኣለና ኣሕዋትና ክንኣልክልክ ክንክእል ኣለና ስድራና ክንገብር ክንክእል ኣለና ካብዚ ንላዕሊ ድማ ምስ ኤርትራ ዘሎ ኮኔክሽን ናብ ኤርትራ ገንዘብ ክንሰልቲ ጀሚርና ብፍላይ እዚ ሃገርና ትኸዶ ዘላ ጽቡቕ ኮይኑ ሰብ ኣብ ኤርትራ ገዛ ክሰርሕ ኣብ ኤርትራ በትካል ክኸፍት ኣብ ኤርትራ ፋብሪካ ክሰርሕ ኣብ ኤርትራ ገለ ኣብ ዝብለሉ ገንዘብና ዝበዝሕ ክፋሉ ናበይ ክኸይድ እዩ ናብ ኤርትራ ክኸይድ እዩ which is absolutely fantastic እቲ ሕብረተሰብ ኣብ ምጥዋር ብሓፈሻ ግን ጸለምቲ እዚ ትሪእዎ ዘለኹም ቦርሳታት ጻዕዱ ኣይገዝዎን እዮም ኣይብለክን ጸለምቲ ግን ልዕሊ ዓቕሞም ዘይኮኖም ክነሶን ደቂ ኣንስትዮ ናይ ጸለምቲ ሂማን ሄር ተባሂሉ ፀጉሪ ጥራይ ኣማኢት ይኽፈለሉ ደድሃንላ ሓደ ዓይነት ዘይኮነ ከዓ 2-3 ዓይነት ክኸውን ኣለዎ እቲ ፀጉሪ ዝበሃል ቦርሳታት ኣሎ ክዳን ኣሎ ሜካፕ ኣሎ ስለዚ ሓንቲ ጓል ኣብዚ ምዕቡል ዓለም ብፍላይ ናይ ጸለምቲ ኣይዶኖ ናይ ሓበሻ እውን ሙሉእ ኣትዩ እንተሎ ባካ ትካልያ ክትብላ ትኽእል ማሲ ደሞዛሲ ከኣኽላይ ክልኒ እቲ ላይፍ ስታይል ዳዕሪ ረእይዎን ዘን ደቂ ኣንስትዮ ኣብ ከተማ ክትሪአን ከለኻ መን ሃብታም መን ድኻ ክትፈልው ናይ ትኽእልኒ ኢኻ ኩላተን ተመሳሳሊ ፅቡቅ ክዳን ዓብይ ሜክኣፕ ገለመለ ገይረን ኣለዎ እንታይ ማለት እዩ ጠለባት ናተን ናይ ኩላተን ማዕረ እዩ እዚ ድማ ኣብቲ ሪሌሽንሽፕ እውን ይረአ ኣሎ ሎሚ ኣብቲ ሪሌሽንሽፕ ወይ ከዓ ዝምድናታት ደቂ ኣንስትዮ ገንዘብ ጥራይ ይሃልዎ እምበር ዋላ ህበይ ይኹን ዝብላ መለየን እየን ኣብ ሶሻል ሚድያ ቪድዮ ክፍት ክትብል ከለኻ ይመፀካ ገንዘብ ዘለዎ ጥራይ ይኹን ስለምንታይ ድሌታትን ሰማይ ስለ ዝደየበ ትዝገዝኦ እቲ ሜካፕ ናተን ረኣዮ ንሽተይ ቅርሺ ገለ እዮም ዝብልዎ ናይ ብሓቂ መዝመዝቲ እዮም እቶም ደቂ ኣንስትዮ ዝሸጡለን ትካላት ከምኣቶም መዝማዚ ትካል ዘሎ ኣይመስለና ብዓለማና ብሓፈሻ ናይ ብሓቂ ናይ ስርቅን ናይ ምትላልን ዝኾነ እዩ ኣነ ድማ እንታይ ዝብል ገንዘብካ ሴፍ ግበሮ ኢንቨስት ግበሮ ንዑ እንተዘይ ጌርካ ኩሉ ግዜ ኣብ ኣደዳ ድኽነትን ድሕረትን ክትነብር ኢኻ ገንዘብካ ኢንቨስት ግበሮ ቅድሚ 6-7 ዓመት ትምህርቲ ዝጀመርኩም ምሳይ ስቶክ ማርኬት ተማሂርኩም ኢንቨስት ዝገበርኩም ስቶክ ማርኬት ናትኩም ለንቀነ ካብ ነዊሕ እዋን ከመይ ኢሉ ኣሎ ክንደይ ወሲኹ ሪኢኹም ኣለኹም and I am very confident ንባዕለይኩም ስለ ዝገብር ከምታ ዝምህረኩም ስለ ዝገብር ገዚኹም ከይትሸጥዎ ዓቕሊ ጌርኩም ተፀበይ ይብለኩም ኣብዚ ሕጂ እዋን ድማ ስቶክ ማርኬት ቡም ይገብር ስለ ዘሎ ላዕሊ ይኸይድ ኣሎ ክሪፕቶ ሰማይ ደይቡ ነይሩ ወሪዱ ኣሎ ግን ክትይብ ከም ብሓደሽ ስለዚ ፕላን ጌርኩም ኢንቨስት እናገበርኩም ዓቕሊ ጌርኩም ተፀቢኹም ንሱ እቲ ውፅኢት ከምፃልኩም ዝኽእል ካብ ሃብታም ምምሳል ሃብታም ክትከውን ምፅዓር ትዝሓሸ መንገድን ዕላማን እናበልኩ ብዝምህራነ ከም ወትሩ ድማ ንዑ ክትክተሉ ብነፍሲ ወከፍና ድማ ኣድላይ ስለ ዝኾነ ክነግረኩምን ክምረኩም ዝመርፅ ላይ ግበሩ ሰፖርት ግበሩ ናትኩም ርኢቶ ግደፉ ከም ወትሩ ምዝያ ኣገዳሲት ልበዋህ ገጥፈኩም ኣብ ካለ የራኽበ ኣብ ሂወትና ሱር በተኻው ለውጥ ክንገብር ንደሊ ዶ እምበኣር ንደሊ እንተኮይና ነዘን 3 ነጥቢ ንከተል መጀመርያ ይውሓድ ይብዛሕ ገንዘብካ ባንክ ብናፃ ነቲ ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንትኽእልካ እቲ ዝበለፀ እዩ ቁፅሪ 2 ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ ኮርሳት ምውሳድ ድዩ ኣብ ኢንተርኔት ሪሰርች ምግባር ድዩ ግዜኻ ተጠቐመሉ እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ዲ ገዛ ኣብ ኣፍሪቃ
كجزء وطني هاللخا نزمن قد زك حجزنا زغل استفل عليه كورسات لنا آتيكم بريكم حبريتا وصدوا برقص ما كتعمقكم يخل